سلام تغتاتلتي كم يتخونو أبزل لكم سلام ندحن هالو نابلنا نلوم استدلوا تحسوا عزنا لكم قريبنا لنا أبنا لهم تحسونا قدام منستر إثيوبيا أبي أحمد علي نتلمت إثيوبيا يعني دم كم زلوز قلت حد تحسوا عزنا لكم قريبنا لنا نمكتلكم من عدمنا لايك سبسكرايب شير بمقبار كومنت بمتحف سعبتنا خطكونون عدمكم إذا تحف زي نابوزحات إرتراوين نخباتح ناتكم أبركتو خطقبرو إذا تحف زي تراي زي كونه إرتراوين نقول ده هاجرو ما ملكيتهم زقبرو زلو من قسقاس كدقفو إثيوبياوي من قسقاسات نزحج زلون ودب عسبن أفدق بحري نابقيح بحرينا إثيوبيا بهاجن بزملكات زقرب زلو تحستاتن تساتفناتكم بمرأي دقافكم كتهبو نتوعكم كدمينا بتتحستهم اتاونا دما كلتا سنطبباو سرحات ወይ ክልተ ደርፍታት ኣብዚ ቀረባ ሰዓታት ዝተፈነው ኣለዋ ንዓን ብምጥቃስ ክንጅምር ኢና ኑር ዑስማን ዝተባሃለ ደራፋይ ድምፃዊ ብቋንቋ ዓፋር ዓሳ ባዶው ዝብል ሓደ ኣርእስቲ ዘለዎ ደርፊ ቀሪብልና ኣሎ እዚ ኣብ ህድሞና ቲቪ ተቀሪብሎ ሄድኩም ስምዕዎ ተኸታተልዎ በትግርኛ ሳብታይትል ስለዘለዎ ነት ሳብታይትልቲ እናንበብኩም نترجم ملأخت نايت بقانق عفر استدرف درفي كتكتاتلو كم تخلو كنجلسلكم ندلي كابتت حستوتي قالت حستو صحيفنا زد علينايو مستمقار زاكلنا بخم كنا بلوينا زي كير زي لوط لبونا زي قارص حلمهم قبتنا كم معدوز سندولهم بقويتتهم اقدمنا نقحنا لهم هنا حساباتهم زبل ابقداماي ماي بيت نايتا درفي زلو ስለዚህ እዚ ዘይቅየር ወይ ዘይልወጥ ዝበሃል ዘሎ ናይ ኢትዮጵያ ልቦና ወይ ኢትዮጵያዊ ሓሳብ እዚ ናተዩ ኣብዚ ነረ ዓብ ነረ ክግብተኩም ባሕር ናተይ መሬት ናተይ ሰማይ ናተይ ዝብሎ ዘሎ ንዕኡ ዝገልጽ እዩ ማለት እዩ ዘይቅየር ዘይልወጥ ልቦና ዘይቋርጽ ሕልሞም ግብትና ሕልሞም ምግባት እዩ ክሳብ የመን ናትና ሱዳን ናትና ጅቡቲ ናትና ኤርትራ ናትና ቀይሕ ባሕር ናትና ዓሰብ ናትና ኩሉ ናትና እዩ ساب جبوتي ساب أتلانتيكا وكيانوس غيد مريتن جزءاتني نيرنا نحن إثيوبيان كبلون أبستفلا اللي عقد أميتات سمعنا يمينا زي نابكال إذا تكره حساباتهم قريفنا جن أبتناتنا عسب كيح بحري زبلو زلو كساب زي أبزقربا معلتات ونسوم عزلنا نهجرنت نايرترا أفلتوا أين هبنينا نابزبل قطو زخيد أم محبراو ميدياتات زاور زلو حبريتا نكتاتلون نعزوبون زلنا إسلا زغولاتنا كم زي أمثل دفرت كرأ خلو زغونا يكون بوليتيكا وحساب زغونا يكون في اللي هالونا زي نوع كنبلوه نكألا لنا بإنجليش بمحرنيا بتقرنيا بعربينيا بنخلو زبالة قوانقوا نو بمبال قبل ما يلسغن هب زلنا خوينو اسم معنا سلازي زن قريبا زلوا درفتات حنتي بنور عثمان أب هدمونا تيفي كالايت دما قدمي خستحن تبل درفي ناي ملأك ابراهام بهاجنا تيفي تدالينا لوا نعن سمعون ريتات صحافولن ابوزحات سبات نغباص عدما ابركتهم غبرو اب كال ماي بيت نايتوم نايتا قطمي نايزا عسابا دو تبل بنور عثمان استدرف الدرفي كيح بحري بيتنا يكوتايو بهلنا من شقط طبانان بهلنان كابوتاتنا زورسنايو بتصحيتنا بزي كوانو يبلون وانا يوزبل بجيكا وانو بجيكا ايرتراوين بجيكا نحنا ثم حقاوي مسل زلنا بمسواتنا بدمصنا دما هاجرنا مخانو زرغاغصنالو سبات بحرنا مخانو زرغاغصنالو زيغاتات واناتاتو نحنا اينا يبلالو ني ኢትዮጵያውያን እዚ مخانو تحقي بزردهم ቋንቋ دما كنسمعو يغبانا كم تقدم زبلكو زخونه يغون بوليتيكاو فللي هالونا اب قدمي تا ايرترا تبل بغارتا بلاونتا ببحرا بمريتا ملئتي ايرترا ناتنا ريتو ابا يزكاتت كابا عبي ايكلني اوشتا يزاتو سلازي ريتو استفلا لي بوليتيكاو ريتو هالونا يخليو بوليتيكاو ريتو تاتنا ابزلو هاليو نللاونت هاجرنا كن ابركتو خنقبر كم زلنا دقاقيمنا كنحبر ندلي زهتفتفو أيونن خانيوم زهرفو كيح بحري نحنا سب تاريخنا يتحتت كيح بحري نرستنا محلاو ورشا بوتاتنا يو
ቀይሕ ባሕሪ ዓጽሚ ሰማዕታት ምስክር ዶብና ድልውነትና ንጻውዒት ባሕርና ብሊሎ ዝሕሎ ዶባትና ቀይሕ ባሕሪ ዝብል ትሕዝቶ ዘለዋ ደርፊ ናይ ድምፃዊ ኑር ዑስማን ብቋንቋ ዓፋር ኣብ ህድሞና ቲቪ ተዳልያላ ንከታተላ ርእቶ ንጽሓፍ ሼር ንበሎ ነቲ ብትግርኛ ተተርጊሙ ዘለውን ተተኻኢሉ ብቋንቋ ኣምሓርኛ ብምግባር ነቶም ኣምሓርኛ ዝሰምዑ ብኦሮምኛ ነቶም ኦሮምኛ ዝሰምዑ ብኻልእ ቋንቋ ዝርድኦም እንተለዉ ድማ ብዝርድኦም ቋንቋ ኣብ ገዝኦም ኳሕኩሑ ብዝበጽሕ ድምፅታት ምስልታት ክንነግሮም ጽቡቕ እዩ እዚ ወፊሮምሉ ዘለዉ ወፈራ ናትና ገብረ መልሲ የድልዮ ምዃኑ ኣቐዲምና ክንሕብር እንደሊ እታ እቶም ብቋንቋ ትግርኛ ትሰምዑ ንምሉእ ትሕዝቶ ናይ ድምፃዊ መልአክ አብርሃም ኣብ ባህገና ቲቪ ብምኻድ ንትሕዝቶ ክትከታተሉ ንሳውን ሼር ክትብልዋ ኣገዳሲ ይመስለኒ ዝኸበርኩምን ዝተፈተኹምን ተኸታተልትና ናብቲ ናይ ሎሚ ቀንዲ ትሕዝቶ ምስ ንሰግር ቀዳማይ ሚኒስትር ኢትዮጵያ አብይ አሕመድ ዓሊ ንጥልመት ኢትዮጵያውያን የድምቕ ከም ዘሎ ዝገልጽ ሓደ ትሕዝቶ እዩ ዘለና ከም ዝፍለጥ ብዙሓት ኤርትራውያን ሰብ ውዕለት ሃገረ ኢትዮጵያውያን እዚ ድማ ካብ ጥንቲ ክሳብ ጥቅምቲ ዝተረኣየን ዝተረጋገፀን ብዙሓት ዝምስክርዎን ሓቂ እዩ ብጀካ ኢትዮጵያውያን ዝኽሕድዎ ሓቂ ማለት እዩ ኩሉ ምንጭ ናይዛ ሕጂ ዘላ ኢትዮጵያ ዘመናዊት ኢትዮጵያ ብመሬት ናይዛ ህልውቲ ዘመናዊት ኤርትራ ዝሓለፈን ሳላ ወለዶታት ናይዞም ንሕና ኤርትራ ኢና ኢሎም ንገዛእ ርእሶም ዝገልጹ ኤርትራውያን ዝተረጋገፀን እዩ ክንብል ንኽእል ኢና ኤርትራውያን ኣብ ምብዳህ ናብ ኢትዮጵያ ዝወፈረ ባዕዳዊ መንግስቲ ኣብ ምምስራት ዘበናዊ መንግስቲ ኣብ ኢትዮጵያ ነቲ መስፍናዊ ስርዓት ኣብ ምቕያር ዓብ ተራእዩ ነይርዎም ኣብ ተሳታፍነት ኢትዮጵያ ኣፍሪካዊ ሕብረትን ሕቡራት ሃገራትን ኣብ ዕቤት ስፖርትን ሙዚቃን ናይ ኢትዮጵያ ኣብ ምትእትታው ዘመናዊ ትምህርትን ስራሕን ኣብ ኢትዮጵያ ኣብ ምስፍሕፋሕን ምዕባይን ከተማታት ቁሸታት ኢትዮጵያ ግዙፍ ኣበርክቶ ነይርዎም እዩ እዞም ሰባት እዚኦም ብውልቃዊ ተበግሶ ኾነ ብመግዛእታዊ ጽልዋታት ካብ ኢትዮጵያዊ መግዛእታዊ ጽልዋታት ከምኡውን ካብ እንግሊዛዊ ጣልያናዊ ካልኦት መግዛእታት ካብኦም ብዝወረዶም ድፊት ጽልኢ ተቃውሞ ወይ እውን ክነብሩ ስለ ዘይከኣሉ ሰላም ክረኽቡ ስለ ዘይከኣሉ ናብ ኢትዮጵያ ሰጊሮም ዝገበርዎ ኣበርክቶታት ክኸውን ይኽእል እዩ ዝንጠቕሶ ዘለና ኣበርክቶ እንተኾነ እዞም ሰባት እዚኦም ዘርኦም ካብ ኤርትራ እዩ ሓረጎም ድማ ክሳብ ሕጂ ኣብ ኤርትራ ናይ ዘለዉ ወለዶታት ሓረግ እዩ ስምን ክብርን ግን ስኢኖም ኣለዉ እቲ ዝገበርዎ ኣበርክቶ ብኢትዮጵያውያን ክከሓድ ክዕፈን እምበር ኣበርክቶ ከም ዝገበሩ ስሞም ክንገረሎም ሓወልቲ ክስራሓሎም ኣይንሰምዖን ኢና እዚ ኸይኣክል ግን እቲ ንዕኦም ዘፍረየ ህዝብን መሬትን ብሰንኪ ሰንሰለታዊ መግዛእቲ ስርዓታት ኢትዮጵያ ተገፊዑ ተቐቲሉ ተሰዲዱ ተሃስዩን ኣብ መከራ ወዲቑን እዩ ገለ ካብቶም ንኢትዮጵያ ኣብ ዲፕሎማሲ ኣብ ሕጊ ኣብ ትምህርቲ ኣብ መብዳህ መግዛእቲ ጣልያን ኣብ ወተሃደራዊ ዓወት ኣብ ስፖርት ኣብ ቅዲ ክዳን ወዘተ ኣበርክቶ ኣብ ምግባር ዝተሳተፉ ኤርትራውያን ኤርትራ ዝመበቆሎም ኤርትራውያን ኣብ ኢትዮጵያ ስምን ክብርን ዝተኸሉ ኤርትራውያን ከም በዓል ኣምባሳደር ኤፍሬም ተወልደ መድህን ጸሓፊ ትእዛዝ ብላታን ጌታን ዝብል ማዕረግ ዝነበሮ ሎሬንዞ ታእዛዝ ጀነራል ኣማን ዓንዶም ከምኡውን ኣብ ቅዲ ክዳን ወይ ኣብ ፋሽን ልዑል ኣበርክቶ ዝነበራ ንኢትዮጵያ ፋሽን ዘተኣታተወት እውን ክበሃል ይከኣል ጽዮን ዓንዶም ሓፍቱ ንጀነራል ኣማን ዓንዶም ንኢትዮጵያ ኣብ ውድብ ሓድነት ኣፍሪቃን ውድብ ሕቡራት ሃገራትን ሕጊ ብምርቃቕ ጽሑፋት ብምርቃቕ ክሳብ ውዕላት ብምፍራም ንኢትዮጵያ ስምን ቦታን ዝሃበ ዶክተር እምባየ ወልደ ማርያም ኣብ ኢትዮጵያ ኣብቲ ግዜ ንጉሳዊ ስርዓት ቅዋም ኣብ ምጽሓፍ ሕግታት ኣብ ምጽሓፍ ዝተሳተፈ ዶክተር በረኸት ሃብተ ስላሴ ኣብ ግዜ ስርዓት ናይ ሃፀይ ምልሊክ ካብ ሓደ ኣምሓራ ካብ ሸሕ ኣምሓራ ሓደ በራ ዝተባህለሉ ደጊያት ኣበራ ሃይሉ ኣብ ኢትዮጵያ ቤት ትምህርቲ ዓይነ ስውራን ኣብ ምኽፋት ዝተሳተፉ መሪሕ ተራ ዝተጻወቱ ሓዎም ንሓርበኛ ወልደ ማርያም ዝኾኑ ስዩም ወልደ ማርያም ከምኡውን ብዙሓት ሙዚቀኛታት ነዚ ናይ ሕጂ ኣብ ኢትዮጵያ ዘሎ ሙዚቃ መሰረት ዝኾኑ ወነንቲ ባንድታት ዝነበሩ
ብዙሓት ንሃገራዊት ጋንታ ኢትዮጵያ ዘቆሙ ዝነበሩ ኤርትራውያን ኣብ ኢትዮጵያ ክሳብ ጫፍ ኢትዮጵያ ከይዶም ተምሃሮ ዘፍረዩ መምሃራን ኣብ ኢትዮጵያ ጋራጃትን ፋብሪካታትን ዝነበሮም ድሓር ዝተወርሱ ዝተሰጉ ዝተናዕቁ ኤርትራውያን ብዙሓት ከም ዝነበሩ ንምጥቃስ ይከኣል ገለ ኢትዮጵያውያን መራሕቲ ካብ ዝፈጸምዎ ጥልመት ንምጥቃስ ድማ ወለዶ ሃፀይ ዮሃንስን ራእሲ ኣሉላ ኣባነጋን ካብ ወለዶ ናይ ሃፀይ ዮሃንስን ንቕንዕናን እምነትን ራእሲ ወልደ ሚካኤል ሰሎሙን ጠሊሞም ራእሲ ወልደ ሚካኤል ሰሎሙን ከም ዝጠፍእ ከም ዝሐቅቕ ዝገበሩ ጥልመት ንጉስ ሃይለ ስላሴ ንኤርትራውያን ኦፊሰራቱን ሚኒስትራቱን ኣዝዮም ብዙሓት ካብ ኣብ ስልጣን ዝነበሩ ሚኒስትራት ኣማኸርቱ ኣምባሳደራቱ ኣብ ዓበይቲ ጉዳያት ዝውክልዎ ዝነበሩ ንኢትዮጵያ ዝውክሉ ዝነበሩ ምሁራት ኤርትራውያን እዮም ነይሮም ከምኡውን ከም ኣብርሃ ደቦጭን ሞጎስ ኣስገዶምን ዝኣመሰሉ ሓርበኛታት ደለይቲ ሓርነት ናይ ጸለምቲ ንጥልያን ተቃይሞም ዝገበርዎ ጅግንነት ብኢትዮጵያውያን ተታሒዞም ንመንግስቲ ጥልያን ተዋሂቦም ከም ዝቅተሉ እዮም ተገይሮም ሽሞም ክስማዕ ኣይንርእን ኢና ንሕና ኢትዮጵያውያን ናይ ጸለምቲ ኩርዓት ኢና ክብሉ ከለዉ ነዞም ደለይቲ ሓርነት ዝኾኑ ንመግዛእቲ ተቃይሞም ኣንጻር ጀነራል ግራዚያኒ ተቃውሞ ዝገበሩ ኣብርሃ ደቦጭን ሞጎስ ኣስገዶምን ግን ከም ዝቅተሉ እዮም ገይሮሞም ኢትዮጵያውያን ከምኡውን መንግስቱ ሃይለማርያም ንኤርትራውያን ላዕለዎት ወታደራዊ መኮንናቱ ዝነበሮ ኣተሓሕዛ ጭካነ ቅትለት ሓደ መርኣያ ቅትለት ናይ ጀነራል ኣማን ዓንዶም ክንጠቅስ ንኽእል ኢና መሪሕነት ቀዳማይ ሚኒስተር መለስ ዜናዊ ድማ ንኣበርክቶ ህዝባዊ ግንባር ኣብ ምውሓስ ስልጣን ሕወሓት ኣብ ኣዲስ ኣበባ ዳርጋ ነበረ ከምዘይ ተገብረሉ ክሕድ ኣንጻር ህዝባዊ ግንባር ንምጥፋእ ክወፍር ብፍላይ ድማ ብብዙሓት ኢትዮጵያውያን ብተጋሩ ኣንጻር ታሪክ ናይ ህዝባዊ ግንባር ምስትንዓቅ ክግበር ብዙሕ መደባት ክስራሕ ዝገበረ ቀዳማይ ሚኒስተር እዩ ቀዳማይ ሚኒስተር ኣብይ ኣሕመድ ዓሊ ድማ ዝሕጂ ዘሎ ቀዳማይ ሚኒስተር ንኢትዮጵያ ኣብ ዓዘቕቲ ኩናትን ነውፅን እትይዋ ዘሎ ዲፕሎማስያዊ ሽግራት ምስ ጎረባብታ ከም ዝህልዋ ገይርዋ ዘሎ ድሕሪ ዕልዋ መሪሕነት ሕወሓት ኣብ ኣዲስ ኣበባ መንበሩ ንምውሓስ ብመንግስቲ ኤርትራን ዝተገብረሉ ኣበርክቶ ብጉልሕ ጠሊምዎ ክሒድዎ ንሪኦ ኣለና ማለት እዩ እዚ ጥራይ ዘይኮነ ካብዚ ሓሊፉ ንልእላውነት ኤርትራ ናብ ምድፋር ንታሪክ ኤርትራ ናብ ምስትንዓቅ ዘይነበረ ታሪክ ናይ ኢትዮጵያ ኣብ ምድማቅ ልቢ ህዝቢ ኢትዮጵያ ብባሕሪ ኣቢልካ ንምስላቡ ኣብ ገዚፍ ፖለቲካዊ ፕሮፓጋንዳ ንሪኦ ኣለና ወታደራዊ ዓቕሙ ኣብ ምዕባይ ንኤርትራ ንምውራር ድማ ዝከኣሎ ምቅራባት ይገብር ከም ዘሎ ንሪኦ ኣለና እዚ ጥራይ ዘይኮነ ኣብ ኢትዮጵያ ዝተቀብሩ ተቀቢሮም ዘለው ታሪክ ናይ ብዙሓት ምሁራት ሃብታማት ጥበበኛታት ከምኡውን ግለሰባት ኤርትራውያን ኣዝዩ ብዙሕ መግለፂ ክግበረሉ ዝግብኦ ብዙሓት ክሰርሕሉ ዝግብኦ ዕቡጥ ታሪክ ኣሎ ብቦታ ብሃብቲ ብሽም ብወለዶ ናብ ኤርትራ ክምለስ ዝግብኦ ታሪክ ናይ ብዙሓት ኤርትራውያን ኣብ ኩሉ ኩርናዓት ኢትዮጵያ ተሪፉ ከም ዘሎ ክንገልጽ ኣገዳሲ እዩ ናይ ኩላትና ኤርትራውያን ድማ ዕዮ ገዛ ይኸውን ኤርትራ ከም ዘላቶ ብዘላቱ ደረጃ ዝኾነ ፖለቲካዊ ፍልል ይሃለወና እዚ ቀዳማይ ዕዮ ገዛና ጌርና ክንሰርሓሉ ዝግባእ መስለኒ እዚ ሕጂ ብቀዳማይ ሚኒስተር ኢትዮጵያ ኣብይ ኣሕመድ ዓሊ ዝረአ ዘሎ ጥልመት ድማ ነዚ ኣብ ላዕሊ ዝተጠቕሰ ብዙሓት መልክዓት ጥልመታት ናይ መራሕቲ ኢትዮጵያ ሕልፍ ዝበለ መቐፀልታን ድምቀትን ኮይኑ ይምዝገብ ኣሎ ኣብ እዋንና እዚ ዝበሃለሉ ምክንያት ድማ ክንጠቅስ ንኽእል ኢና ኢትዮጵያውያን አንጻር ክብርን ልዕላውነትን ህዝቢ ኤርትራ ወፊሮም ከም ዝርከቡ ዕለታዊ ዘቕርብዎ ዘለዉ ጽሑፋት ስእልታት ድምፅታት ይሕብሩና ኣለዉ እዚ ብፅልእን ንዕቐትን ዝተባዕፀ ፀረ ክብርን ልዕላውነትን ኤርትራ ዝዓለመ ወፍሪ ብመሪሕነት ቀዳማይ ሚኒስተሮም ኣቢሉ ዝካየድ ከም ዘሎ ምዃኑ ድማ ካብ መደረታት ኣብይ ኣሕመድ ዓሊ ምርዳእ ይከኣል እዚ ኣብ 2018 ምስ ኤርትራ ሰላም ክገብሩ ድሉ ምዃኖም ዝገለጸ ንውዕል ኣልጀርስ ብዘይ ቅድመ ኩነት ከተግብሮ እየ ዝበለ ህዝቢ ኤርትራ ሓው ህዝቢ ኢትዮጵያ እዩ ኢሉ ኣብ ቅድሚ ህዝቢ ኤርትራ ዝተዛረበ ብፍቅሪ እምበር ብታንኪ ከም ዘይከውን ኣርኢኹምና ኤርትራውያን ዝበለ ናይ ፅልኡ ዶባት ብድልድላት ፍቅሪ ክትክኦ እየ ዝበለ ቀዳማይ ሚኒስተር ቅድሚኡ ካብ ዝነበሩ መራሕቲ ኢትዮጵያ ከም ዘይሓይሽ እኳ ደኣ ከም ዝገድድ ከሪኤና እዩ ንዕዘቦ ዘለና ማለት እዩ
منبر سلطانو مسمقو ابز حجوان ቀይሕ ባሕሪ ወደብ ዓሰብ ትንሳኤ ኢትዮጵያ ብዝሕ ህዝብን ዕቤትን ኢትዮጵያ ሓይልን ቦታን ኢትዮጵያ ቀይሕ ባሕርን ቀርኒ አፍሪቃን ከመልሶ እናበለ ብብዝሒ ናይ ህዝቢ ኢትዮጵያ እናተመክሐ ህዝቢ ኢትዮጵያ ብኤርትራ ወደብ ተኸልኪሉ ክርኢ ከም ዘጉህዮ አፍ ደገ ቀይሕ ባሕሪ ንምውሓስ ክሳብ ወታደራዊ ሓይሊ እውን ንምጥቃም ድሉው ምዃኑ እናገለጸ ዓሰብ እናበለ ንህዝቢ ኢትዮጵያ ንኩናት እናጎስጎሰ ንኤርትራን ህዝባን ዝደፍሩ መደረታት ኣብ ምቕራብ ኣብ ቅድመ ግንባር ተሰሊፉ ብዙሓት ዩቲዩበራት ብዙሓት ናይ ፌስቡክ ናይ ትዊተር ነጠፍቲ ብዙሓት ኣብቲ ቀንዲ መስመር ናይ መራኸቢታት ኢትዮጵያ ምሁራትን ፖለቲከኛታትን ተንተንተን ኢና ባህልቲ እናቕረበ አንጻር ልዕላውነት ኤርትራ ይሰርሕ ከም ዘሎ ንሪኦ ኣለና ኣብ 2018 ኣብ ሚሊኒየም ኣዳራሽ ኣብ አዲስ አበባ ንፕረዚደንት ኢሳያስ አፈወርቂ ንምቕባል ኣብ ዝተዳለወ ናይ ሰላም መድረኽ ኣብ ዘስምዖ መደረ ኣብይ ኣነን እሱን ክንድመርን ከለና ዓሰብ ክንካፈል ኢና ወይ ዓሰብ ኢና ንካፈል ክብል ሰሚዕና ኢና ነቲ ብብዙሓት ኤርትራውያን ከም ንልዕላውነት ኤርትራ ዘኽበረ ሓበራዊ ምጥቃም ወደባት ገይሮም ዝተረድእዎ ሓሳብ ናይ ኣብይ ኣብቲ ሽዑ ግዜ ናብ ናይቶም ከልስጉም ተኸሰጋግሮ ግን ብዙሕ ግዜ ኣይወሰደሉን ብዙሕ ከይፀንሐ ኣብይ መደመር ኣብ ትብል ቀዳማይቲ መፅሓፉን ኣገዳስነት ህላዊ ኢትዮጵያ ኣብ ቀይሕ ባሕሪ ብምጥቃስ ንሕቡእ ጥሙሑ ብፅሑፍ ኣብ ከባቢ 262 ገጽ ኣቢሉ መበል 262 ገጽ ኣብታ መደመር ትብል መፅሓፉ ህላዌ ቀይሕ ባሕሪ ህላዊ ኢትዮጵያ ኣብ ቀይሕ ባሕሪ ኣገዳሲ ምዃኑ ጠቂሱ ነይሩ ባሕሪ ዘይብላ ኢትዮጵያ ሓይሊ ባሕሪ ከተقوم ትእዛዝ ሂቡ ጥራይ ዘይኮነ እዛ ባሕሪ ዘይብላ ባሕሪ ነይርዋ ዘይፈልጥ ኣብተን ብወራር ዝሓዘተን ግዜ ጥራይ ባሕሪ ኤርትራ ትጥቀም ዝነበረት ኢትዮጵያ ሓይሊ ባሕሪ ከተقوم ትእዛዝ ሂቡ ጥራይ ዘይኮነ ምስ ሃገረ ፈረንሳ ብምርዳእውን ሰፊሕ ምንቅስቃስ አካይዱ ግዙፍ ሓይሊ ባሕሪ ምስ መሰልጠኒ ማእከሉን ቤት ጽሕፈቱን አዋዲዱ ንኤርትራ ንምጥቃዕ ምቅርራባት ኣብ ምክያድ ምቅርራባት ኣብ ምጽፋፍ ይርከብ ኣሎ ቀዳማይ ሚኒስተር ኣብይ አሕመድ ስለዚ እዚ መሪሕነት እዚ ሓሊፍዎም ኣሎ ነቶም ጸላእቲ ሓሊፍዎም ኣሎ ምናልባሽ ወያነ 7 ዓመት ወሲድሎም ምኾኑ አንጻር ህዝቢ ኤርትራ አንጻር ህዝባዊ ግንባር ሆን ክብሉ እዚ ሰብ እዚ ግን 2 ዓመት እውን ኣይወሰደሉን 2 ዓመት ኣይወሰደሉን ጥራይ ዘይኮነ ንሓይሊ ናይ ኤርትራ ስልጣኑን ንምድልዳል ተጠቂሙ አንጻር ኤርትራ ወፊሩ ንሪኦ ኣለና ማለት ስለዚ እዚ ናይ ኩላትና ኤርትራውያን ዕዮ ገዛ ክኸውን እዩ ዝግብኦ ምስ ኤርትራ ሰላም ክገብር ድልዌ ኢሉ ስለምንታይ ሕጂ ምስ ኤርትራ ናብ ሰላም ገጹ ይኸይድ ኣሎ ናብ ኩናት ገጹ ይኸይድ ኣሎ እቲ ምስ ኤርትራ ሰላም ክገብር ኢሉ ኣብ ፓርላማ ዘቕረቦ ድምፂ እንታይ ወሒጥዎ እንታይ ኮይኑ ኤርትራ ክብላ ከሎ ሽዑ እታ ቀይሕ ባሕሪ ዘለዋ ኤርትራ ኣይኮነትን እንድያ ነይራ እታ ምስኣ ሰላም ክገብር እየ ዝበላ ኤርትራ ወደብ ዓሰብ ዝነበራ ኤርትራ ኣይኮነትን እንድያ ነይራ ንውዕላል ጀርስ ብዘይ ቅድሚ ኩነት ክትግብሮ የኽብል ከሎ ውዕላል ጀርስ ንዓሰብ ኣይፈልጣን ድዩ ውዕላል ጀርስ እንታይ ማለት እዩ እቲ ዝተገብረ ስምምዕ ብዘይ ቅድሚ ኩነት ትግበር ማለት ኣይኮነን ድዩ ወደብ ዓሰብ ኣብ ካርታ ብድሕሪ ውዕላል ጀርስ ብዝተረጋገፀ ካርታ ወደብ ዓሰብ ኣብ ኤርትራ ኣይኮነን ድዩ ዘሎ ቀይሕ ባሕሪ ኣካል ኤርትራ ኣይኮነን ድዩ ህዝቢ ኤርትራ ሓዊ ህዝቢ ኢትዮጵያ እንድሕር ኮይኑ ስለምንታይ ናብ ፅልእን ናብ ኩናትን ዝምራሕ ዘሎ እቲ ኣብ ፅልኢ ዘለዎ ወደባት ድልድላት ፍቕሪ ክንሰርሕ ኢና ዝበለ ኣብይ እንታይ ወሓጦ ነቲ ድምፁ እንታይ ወሓጦ ነቲ ሓሳቡ ቀይሕ ባሕሪ ናይ ቀደም ነይሩ ኣሉላ ከምዚ ኢሉ ራእሲ ክስቶ ሃፀይ ክስቶ ኣብ ዓሰብ ከምዚ ጌርና ወፍሪ ጌርና ሪፋይነር ነርና ዓቕምለና ኣጥፊኦም ዝጠፍኡ ድሮናት ኣለና ኢትዮጵያ ዝጨኑ ሰራዊት ኣቂምና ኢና ንሕና ግዙፍ ሓይሊ ኢና ብዙሓት ኢና ዝኽልከለና ሓይሊ የለን ናይ ቀይሕ ባሕሪ ጉዳይ ናይ ህልውና ጉዳዩ መጻናኩም ኣይ ተቕረቡና ኣብ ዝኾነ ይኹን መድረኽ ንጉዳይ ቀይሕ ባሕሪ ክንዛረበሉ ኢና ዝሕዘና የለን ጌጋ እዩ 120 130 ሚልዮን ብዘይ ባሕሪ ብዘይ ኣፍ ደገ ባሕሪ ክተርፍ እዮም ዝብሉና ብዙሓት እዚ ኩሉ እንታይ እዩ ኣምፅኦ ኣበይ ጨኒሑ ሰላም እንድሕር ኮይኑ
ድል ፍቅሪ ክስራሕ እንድሕር ዝድለ ኮይኑ ውዕላል ጀርስ ክትግበር እንድሕር ኮይኑ ሓው ጎረቤት ህዝቢ እንድሕር ኮይኑ ህዝቢ ኤርትራ እዚ ኩሉ ዝበሃል ዘሎ ብናኣሽቱ ዓበይቲ ፖለቲከኛታት ነጠፍቲ ማሕበራዊ ሜድያታት ብጋዜጠኛታት ብውድብ መልክዕ አንጻር ኤርትራን ኤርትራውነትን ህዝቢ ኤርትራን ዝግበር ዘሎ ወፍሪ እንታይ ኣምፅኦ ስለዚ ነዚ ፎቅ ክንብሎ ሆ ክንብሎ ተቃውሞና ክንገልፀሉ ግድነት ሃገራዊ ህዝባዊ ሓላፍነት ኣለና ቀዳማይ ሚኒስትር አብይ አሕመድ ብልኡኻቱ ብናይ ማሕበራዊ መራኸቢታት ሰራዊታቱ ኣውፊሩ ዕለት መፀ ንታሪክ ኩንነት ደረጃ ብቕዓት ልዕላውነትን ክብርን ኤርትራን ህዝባን ዝናኣስ ስነኣምራዊ ኩናት ከፊትልና ከም ዘሎ ኩላትና ኤርትራውያን ኣብ ዝኾነ ይኹን ኩርናዕ ናይ ዝዓለም ናሃሉ ዝኾነ ይኹን ፖለቲካዊ ሓሳብ ተቃውሞ ድጋፍ ይሃለወና እዚ ነገር እዚ ብዕቱብ ክንሪኦ ኣለና ኩናት ካብ ዝኽፈተልና እውን ብዙሕ ግዜ ኣሕሊፉሎ እቲ ማሕበራዊ መራኸቢ ተጠቂምካ ዝግበር ስነኣምራዊ ኩናት ድማ ይቕፅል ኣሎ ንሕና ኣብዚ ኩናት እዚ ሰዓርቲ ኮይንና ክንወፅእ ኣብዚ ኩናት እዚ ርእይቶናን ድምፅናን ክንህብ ኣለና ኣብ ወግዓውያን መራኸቢታት ብዙሃን ናይቲ ሃገር እውን ዕለት መፀ እናተገተሩ ዓሰብ ቀይሕ ባሕሪ ዓፋር መተንፈሲ ኢትዮጵያ ዓባይ ሃገር ብንእሽቶ ሃገር ክትዕፅዋ ይትኽእልንያ ናብ ባሕሪ ዘለና ቅርበት ናይ መሰል ዋንነትና የረጋግፅ እዩ ካብ ባሕሪ ዝመፅእ ስግኣት ክንምክቶ እንተደኣ ኮይንና ኣብ ቀይሕ ባሕሪ ቦታ ክህልወና ኣለዎ እናተባህለ ናብ ኩናት ዝድርኽ ፕሮፓጋንዳ ኣብ ምንዛሕ ትርከብ ዘላ ኢትዮጵያ ቀዳማይ ሚኒስትር ኢትዮጵያ ድማ ናይዚ መራሒ ኮይኑ ቀይሕ መብራህቲ ወሊዑልና ዘሎ ነቶም ነዚ ዝደጋግሙ ዘለው ድማ ቀጠልያ መብራህቲ ሂቡ አንጻር ኤርትራ ውፈሩ ብምባል ምሁርን ዘይምሁርን ንእሽቶን ዓብን ኣብ ወፃኢ ዘሎን ኣብ ውሽጢ ዓዲ ዘሎን ተቃዋምን ኢትዮጵያዊ ዜጋን ኣውፊርልና ኣሎ ነዚ ብኸመይ ንምለሶ ነዚ ብኸመይ ብኤርትራዊ ሓይልን ፀዓትን ንምክቶ ነዚ ከመይ ኢልና ንውድብ ነፍሲ ወከፍ ሰብ ኣብ ገዝኡ ኮይኑ መዓልታዊ ናብርኡ እናገበረ ክሓስበሉ ክምክተሉ ዝግባእ ኣዝዩ ከቢድ ዝኾነ ብድሆ እዩ ከም ቀደሙ ክሰዓር እዩ ዝኾነ ይኹን ይሳተፍ ኣይሳተፍ ክሰዓር እዩ ክሓፅር እንተኮይኑ ግን ናይ ኩሉ ሰብ ተሳትፎ ኣዝዩ ኣገዳሲ እዩ ቀዳማይ ሚኒስትር ኢትዮጵያ ንልዕላውነት ኤርትራ ጥራይ ዘይኮነ ንልዕላውነት ኢትዮጵያ ጥራይ ከኽብር እዩ ድሓስብ ዘሎ ንልዕላውነት ኤርትራ ጥራይ ዘይኮነ ግን ንልዕላውነት ሶማልያ እውን ደፊሩ እዩ ንልዕላውነት ሶማልያ ደፊሩ እዩ ንኻልኦት ሃገራት እውን ብምስትንዓቕ እዩ ንጅቡቲ ከነጥምያ ኣይኮንናን ንኽስቶ ንሶማል ከምዚ ክንገብራ ኣይኮንናን ንኤርትራ ከምዚ ክንገብር ሓሳብ የብልና ንዕና ሰላም ኢና ንደሊ ግን ናይ ሂብካ ምቕባል ማይ ኣለና ወደብ ግድብ ወይ ሓፅቢ ኣለና መሬት ኣለና ከምዚ ኣለና ሂብናስ ክንጥቀም እዩ ዝብል ዘሎ ብዝኾነ ንልዕላውነት ኢትዮጵያ ዝደፈረሉ ኣገባብ ንኣካል ሶማልያ ዝኾነት ርእሰ ምምሕዳር ሶማልያ ሶማሊላንድ ወደብ ንምርካብ ካብኣ ዝኽእሎ ናይ ምርድዳእ ስምምዕ ፈሪሙ ነይሩ ቀዳማይ ሚኒስትር ኢትዮጵያ ንልዕላውነት ሶማልያ ደፊሩ ምስ ኣካል ሶማልያ ዝኾነት ርእሰ ምምሕዳር ሶማሊላንድ ወደብ ንክረክብ ዘኽእሎ ናይ ምርዳእ ስምምዕ ፈሪሙ ነይሩ እቲ ስምምዕቲ ድሃይ የብሉን ኣቐዲሙ እውን ምስ ዱባይ ብዝገበሮ ኣብ ላሙ ዝበሃል ወደብ ካብ ሶማልያ ውርድ ኢልካ ናብ ኬንያ ገፁ ኣብኡ እውን ናይ 19 ሚልዮን ወይ ቢልዮን ዶላር ፕሮጀክት ዝነበረ ኣበጊሱ ከም ዝነበረ ይፍለጥ እዩ ተቀዳማይ ናይ ላሙ ፕሮጀክት ቂሂሙ ናይ ሶማሊላንድ ፕሮጀክት ድሃይ የብሉን ሕጂ ጎሊሑ ዝድመጽ ዘሎ ናይ ዓሰብ ናይ ቀይሕ ባሕሪ ጉዳይ እዩ ማለት እዩ ስለዚ ቀዳማይ ሚኒስትር አብይ አሕመድ በዚ ምስ ሶማልያ ዝገበሮን በዚ አንጻር ኤርትራ ዝገብሮ ዘሎን ንሕጊ ዘለዎ ተማእዛዝነት ዜሮ ምዃኑ ይዘነጥረልና ዘሎ ንጎረባብቲ ሃገራት ዘለዎ ተኣማንነት ኣጥፊኡ ኣሎ ኤርትራ ይተኣምኖንያ ኢትዮጵያ ይተኣምኖንያ ጅቡቲ ስጋኣት ኣለዋ ሱዳን ኣይተኣምኖንያ ስለዚ እዚ ብኢትዮጵያዊ ትዕቢት ብኢትዮጵያዊ ትምክሕቲ ብኢትዮጵያዊ ናይ ምስፋሕፋሕ ባህሊ ባህጊ በኢትዮጵያዊ ድፍረት ተላዕጢጡ ተመሊኡ ክብሪ ህዝቢ ናይ ጎረባብቲ ሃገራት እናደፈረ ንህዝቡ ናብ ኩናት ኣብ ምድላውን
أمرسانن زوعل زلو قداماي منستر دو زبللو أجباب كسرح كخيل الله بدمتي بتشوف بسألي بتنقسقاس مسلي بزي زلو تكنولوجي ناي AI تحجزو سب نلؤلاونت هاجرو دو كبلالون إثيوبياوያን ድማ عدو علو كبلوم كخيل الله ብዙሓት ካብ በላይ መንገሻ ሓደ ደሱ ዝበሃል ሃዲያ ኢትዮጵያዊ ኮርዳዊት ዝበሃል ከምኡ ሲሳይ አጌና ዝበሃሉ ኤርሚያስ ለገሰ ኣብቲ ግዜ ኩናት ፌደራል ምስ ወያነ ብዝነበረሉ ሆ ኤርትራ ሓጊዛትና ኤርትራ ድሒናትና አጆኻ ኢሱ ሰብኣይ ኢሱ ኤርትራውያን ጀጋኑ ወሕዋትና እንዲኹም ስኹም ተዘይትህሉ እኮ ዝብሉ ዝነበሩ ሕጂ ኩሎም ተወዲቦም አንጻር ኤርትራ ዓጢቆም ተሰሊፎም ንሪኦም ኣለና ባሕርናትና እዩ ብለና ኣሎ በየናይ መንገዲ ክንብሎም ይግባአና ታሪክ እናገንጸልና ካርታታት ናይ ቀደምን ናይ ሕጅን እናምጻና ሓቂ እና መስከርና ንሓሶቶም እናቃላዕና ንክፍጸም ዝኽእል ዕንወት ኣብ ልዕሊኡ ክልቲኡ ህዝብታት ክወርድ ዝኽእል ዕንወት እናርአና ሰላም አገዳሲ ምዃኑ ንሰላም ክሰርሑ ከም ዘለዎም ኩሎም ኢትዮጵያውያን ሰላም ቀዳምነቶም ምዃኑ ናይ ወደብ ተጠቃምነት ልዕላውነት ኤርትራ ኣኽቢርካ ጥራይ ከም ዝከኣል ገንዘብካ ከፊልካ ተኻሪኻ ወይ እውን ብኻልእ ስምምዓት ልዕላውነት ናይ ኤርትራ ግን ከቢሩ እቲ ደም ዝተኸፍሎ ኤርትራውነት ከቢሩ ክፍተን ከም ዝኽእል ክንገሮም ጽቡቕ እዩ ብዙሓት ኣነ ባሕረኛ ነይረ ኣነ ጀነራል ነይረ ኣነ ጽሒፈ ኣጽኒዐ ናይ ከምዚ ትምህርተይ ኣብ ባሕሪኡ ሕጊ ከም ዝብለና እዩ 60 ኪሎ ሜትር 70 ኪሎ ሜትር ስለ ዝኾነ ርሕቀት ወደብ ዓሰብ ካባና ብሕጊ ምልከትና እዩ ግባአና እዩ ዝብሉ ዘለዉ ሕጊ እናጠቐስና ግቡእ መልሲ ክነህቦም ኣገዳሲ እዩ ኢትዮጵያ ባሕሪ ነይርዋ ይፈልጥን እዩ ኢትዮጵያ ኣፍ ደገ ባሕሪ ነይርዋ ይፈልጥን እዩ ኢትዮጵያ ዓሰብ ይኹን ባጽዕ ይኹን ወደብ ነይርዋ ይፈልጥን እዩ ኢትዮጵያ 1962 ጎበጣ ፈጺማ ኣብ ልዕሊ ኤርትራ ክሳብ 1991 ንወደባት ኤርትራ ንቀይሕ ባሕሪ ቸቸይላትሉ ኣዳኺራትሉ እሱ ኸማን ብሰላም ዘይኮነ ሰብና ቀተለት ሰብና ኣሰረት ናፓልና ከስከሰት ንኤርትራውያን እናባረረት ንኤርትራውያን ኣብ ዓዶም ኮይኖም ዝተማሃርዎ ትምህርቲ ከይሰርሑ ንኢትዮጵያ ንውሽጢ ኢትዮጵያ ፋሕፋሕ እናበለት ባህሊ ህዝቢ ኤርትራ ከም ዝጠፍእ ቋንቋ ህዝቢ ኤርትራ ከም ዝጠፍእ እናገበረት ንወደባት ኤርትራ ንባሕሪ ኤርትራ ተጠቂማትሉ እያ ኣካላ ግን ኮይኑ ይኮነን ወሪራቶ ሰሪቃቶ ህዝቢ ረጊጻ መንዚዓቶ እምበር ወደብ ናታ ኮይኑ ኣይፈልጥን እዩ ኣብ ዓሰብ ሪፋይነሪ ትኽፈት ኣብ ኣስመራ ዝኾነ ናይ ሓይሊ ባሕሪ ትካል ይምበራ ዝኾነ ይኹን ይምበራ ሰሪቃ ዝገበረቶ እዩ ሰራቂ ከዓ ኩሉ ሻዕ ሰራቂ እዩ ሰራቂ ወናን ክኸውን ኣይክእልን እዩ ሕጊ ምስ መፀ ዋና ምስ መፀ ሰራቂ ሰራቂ እዩ ዋና ከዓ ዋና እዩ ስለዚ ኢትዮጵያውያን ክንገሮም ዝግብኦ ሰረቕቲ ዘይናቶም ወሰቲ ጠሓስቲ ሕጊ ዘይናቶም ዝብህጉ እምበር ወነንቲ ዓሰብ ወነንቲ ባጽዕ ወነንቲ ቀይሕ ባሕሪ ኮይኖም ኣይፈልጡን እዮም ሓደ ካብቲ ካልእ ዝገልጽዎ የአሰብ ራስ ግዛት እዩ ዝበሃል ነይሩ ዓሰብሲ ናቱ ርእሰ መምሕዳር ነይሩዎ ምስ ገዛእኹሞም ስወረርኩም ወዳ ከም ድላይኩም ጌርኩም ሽምሂብኩሞ እምበር ዓሰብ በቲ ኣፍሪቃ ዝተመስረተሉ ሃገራት ኣፍሪቃ ዝተመስረተታሉ ድሕሪ 1884 ዋዕላ ናይ በርሊን ኢትዮጵያ ትበሃል ሃገር ክትምስረት ከላ ሱዳን ክትምስረት ከላ ግብጽ ክትምስረት ከላ ኤርትራ ድማ በቲ ሽዑ ዝተገብረ ስምምዓት ተመስሪታ ካልእ ዋላ ሓንቲ የለን ካልእ ለውጥ የለን ከምኡ እንተኾይኑ ካልእ ምፍንጣሕ ኣፍሪቃ ኢና ንደሊ ዘለና ትብሉ እንተኾንኩም ኣፍሪቃ ትፍንጣሕ ኢትዮጵያ እውን ትፍንጣሕ ማለት እዩ እቲ ኣብ ኢትዮጵያ ዝገበርኩሞ ነንሕድሕድካ ምውራር እውን ካልእ መልክዕ ሒዙ ካብ ኢትዮጵያ ብዙሓት ሃገራት ይውለዳ ማለት እዩ ስለዚ ቀዳማይ ሚኒስተር ኢትዮጵያ ብዝመስሎ ክኸይድ ክፍቀደሉ የብሉን ሓቅን ሕግን ክንገሮ ክኽእል ኣለዎ ኣብ ፅሕሉ ኣብቲ ናቶም ሜዳታት ኣቲኹም ዝተፈላለየ ድምፂ ናይ ኤርትራውያን ብዝስማዓሉ መንገዲ ክትሰርሑ ይግባኣኩም ኩላትኩም ኤርትራውያን ካብ ናይ ትምህርቲ ግዜኹም ካብ ናይ ድቃስ ግዜኹም ካብ
ናይ መገሻ ጊዜኹም ካብ ናይ ስራሕ ጊዜኹም ካብ ናይ ዕረፍቲ ጊዜኹም ቆናጢርኩም ንሃገርኩም ደው ክትብሉ ለይትን መዓልትን ክትሓስቡ ከተበርክቱ ጊዜ ይጽዋዕኩም ኣሎ እቲ 130 120 ሚሊዮን ዝበሃል ኣብ ልዕሊ ኤርትራዊ ሓቂ ኣብ ልዕሊ ሕጊ ዓለም ኣብ ልዕሊ ኤርትራዊ ታሪኽን ክብርን ትርጉም ከም ዘይብሉ ንምርኣይ ልዕላውነት ሃገርኩም ንምኽባር ሃገርኩም ትጽዋዓልኩም ኣላ ዝኾነ ይኹን ፖለቲካዊ ፍልይ ይሃልውኩም ኣብ ኤርትራን ዘሎ መንግስቲ ደግፉ ኣይትደግፉ ኣብ ኤርትራ ሃይማኖታዊ ማሕበራዊ ፖለቲካዊ ዝኾነ ይኹን ጠለብ ይሃልውኩም እዚ ኤርትራ ትበሃል ሃገር ባሕራ ወደባ ልዕላውነታ ዶባታ ምስ ኣነፀረት ወይ እውን ጎኑ ጎኑ ኣነ መሰለይ እዚኡ ልዕላውነት ሃገረይ ግን ክኽበር ኣለዎ ኢልኩም ጎኑ ጎኑ ከተካይድዎ ዝግባአኩም ቃልሲ ምዃኑ ክነገረኩም ኣገዳሲ እዩ ኢትዮጵያዊ ጀነራል ወፊሩ ንሕና ዓቕሚ ኣለና ክብል ከሎ ኖ ኣነ ጀነራል ኤርትራ እየ ንብለሉ እዋን ኣኺሉ ኣሎ ኢትዮጵያዊ ምሁር ከምዚ ዝብል ዓንቀጽ ኣንቢበ እየ ከምዚ ዝብል መጽናዕቲ ገይረ እየ ክብል ከሎ ኖ ንሕና ከዓ ደምናን ዓጽምናን ከፊልና ዘጽናዕናዮ ወደብ ዶብ ባሕርን ሰማይን እዩ ዘለና እንብለሉ ጊዜ ኣኺሉ እዩ ስለዚ ኩላትና ኤርትራውያን ኣብ ዘለናዮ ቦታ ንሃሉ ንስለ ኤርትራ ደው ክንብል ታሪኽ ይጽዋዓና ኣሎ ስለዚ ነዚ ጠላሚ ቀዳማይ ሚኒስተርን ተላኣኽቱ ዝኾኑ ጠለምቲ ኢትዮጵያውያንን ክቐርብ ዝግብኦ መልሲ ናይ ቀረባን ርሑቕን ኤርትራውያን ኣሎ እሱ ድማ ካብ ምፍካርን ምህንዳድን ዓዲ ወዓሉ ዝብል ክኸውን ኣሎ ኩላትኩም ኢትዮጵያውያን ካብ ምፍካርን ምህዳድን ዓዲ ወዓሉ ክንብል ክንክእል ኣለና ንሕና ዳለውትና እዚ መደብ እዚ ድማ ነዞም ናይ ጥልመት መራሕትን ናቶም ተጎተቲ ተኸተልትን ዓዲ ወዓሉ ልዕላውነት ናይዚ ሃገር ኣይትድፈሩ ልዕላውነት ናይዚ ህዝቢ ኣይትድፈሩ ዓዲ ወዓሉ ልዕላውነት ናይዚ ሃገር ዝገበረኩም ሃገር መንበር ስልጣን ዘውሓሰልኩም ሃገር ዝገበረኩም ህዝቢ መንበር ስልጣን ዘውሓሰልኩም ህዝቢ ኤርትራ ኣይትተንክፉ ክንብሎም ንደሊ ነዛ ወደብ ዓሰብ ናተዩ ነይሩ እትብል ዘላ ኢትዮጵያ ዓዲ ወዓሊ ንብላ በንጻሩ ካልእ ሕቶታት ከም ዘለና ካልእ ጠለባት ከም ዘለና ካልእ ስቃይ ከም ዘለና ካልእ ንኢትዮጵያን ንሓቶን ንእውዶን ነገራት ከም ዘለና ክንነግራ ንደሊ ካብ 1952 ክሳብ 1977 ንማዓስከር ቃኞ ሕጂ ማዓስከር ዳንደን ዝበሃል ዘሎ ንማዓስከር ደንደን ንኣሜሪካዊ ስለያዊ ስራሓት ን25 ዓመታት ዘካረየት ኢትዮጵያ ናይቲ ሕጂ ሱንኩላና ሕጂ ጀጋኑና ዝቕመጥሉ ዘለዎ ቦታ ክራይ ዝበልዓቶ ክራይ ክትከፍል ኣለዋ ዝብል ሕቶ ኣለና እታ ካብ ዝወረረታ ወደብ ዓሰብ ወደባዊት ከተማ ዓሰብ መጻረይ ነዳዲ በመስራሕ ቢልዮናት ዶላራት ዝተጠቀመት ኢትዮጵያ መሬትና ወሪራ በመልምዓ ኣው ኣልሚዓ ብምኽሳሳ ናይ ተጠቃምነት ገንዘብ ክትከፍል ኣለዋ ኢልና ኢና ክንሓንት ዝግባአና እታ ንወደባት ዓሰብ ንወደባት ባጽዕ ንማዕርፎ ነፈርቲ ኣስመራ ተጠቂማ ዝነገደት ኢትዮጵያ ናይቲ ንመሬት ኤርትራ ዝተጠቀመትሉ ጊዜ ካብኡ ዝረኸበቶ ትርፊ ክትከፍል ኣለዋ ኢልና ኢና ንኸስስ እታ ንጉልበትን ፍልጠትን ኤርትራውያን ምሁራት ዝመዝመዘት ምኻ ኣፍልጦ ዝኸልኣቶም ከምዞም ኣብ ላዕሊ ዝጠቐስናዮም ንዶክተር በረኸት ሃብተ ስላሴ ንኣምባሳደር ኤፍሬም ተወልደ መድህን ንሎሬንዞ ተኣዛዝ ዶክተር እምባየ ወልደ ማርያም ንስዩም ወልደ ማርያም ጉልበትን ፍልጠትን ናይዞም ሰባት እዚኦም ተጠቂማ መዝሚዛ ኣፍልጦን ክብርን ዝኸልኣቶም ክብርን ኣፍልጦን ክወሃቡ ዞም ዜጋታት እዚኦም ኢና ንሓትት እዛ ንንጹሃት ኤርትራውያን ዝኣሰረትን ዝረሸነትን ኢትዮጵያ ናይቶም ዝኣሰረቶም ካሕሳ ናይቶም ዝረሸነቶም ካሕሳ ኢና ንሓትት እታ ብናፓላት ብደብዳባት ነፈርቲ ብደብዳባት ከቢድ ብረት ህፃናት ቆልዑ ዓበይቲ ንኣሽቱ ዘህለቐት ኢትዮጵያ ናይዚ ካሕሳ ክትከፍል ኢና ንጽበያ
እዛ ንናጽነት ኤርትራ ዘናሽወት ምስሊ ኤርትራ ኣብ ዓለማዊ መድረኻት ዝደወነት ኢትዮጵያ ንእውዳ እምበር ትእውደና ነገር ከምዘየለ ክንሕብራ ከነፍልጣ ኢና ንደሊ። ስለዚ ካብ ምፍካር ዓዲ ወዓሉ ኢና ንብሎም ነዞም ኢትዮጵያውያን። ካብ ምፍካር ግልል በሉ ፈኪርካ ዝመጽእ ነገር የለን ኢና ንብሎም ንኢትዮጵያውያን። ኢትዮጵያ ንናጽነት ኤርትራ ኣፍልጦ ኣይክትህባን እያ ክብሉ ብዙሓት ኢትዮጵያውያን ንሰምዖም ኣለና። ሓደ ሰብ ከም ዝፀሓፉ ኣንበሳ ናይ ኣድጊ ኣፍልጦ ወይ ምስክርነት ኣየድልዮን እዩ ክንብሎም ንደሊ። ኢትዮጵያ ንናጽነት ኤርትራ ኣፍልጦ ትህበሉ ምኽንያት የለን። ኣፍንጫ ተሴራ ካብቲ ዝወረረቶ መሬት ወፅያ ካብቲ ዝወረረቶ ባሕሪ ተኣልያ ካብቲ ዝወረረቶ ሰማይ ተገሊፋ። ስለዚ እዛ ብኣናብስ ዝተዳዕመሰት ኣድጊ ኣፍልጦ ወይ ምስክርነት ንኤርትራ ትህበሉ ምኽንያት ከምዘየለ ንገርዎም ነቶም ኢትዮጵያውያን። ኢትዮጵያ ንናይ ኤርትራ ሃገርነት የልዕል ኣለኹ ኤርትራ ከም ሃገር ኣይፈልጣን ትብል እንተኮይና ኤርትራ ድማ ካብ ኢትዮጵያ ተነፂለ ሃገር ክኸውን እየ ንዝብል ክልል ኣብ ዝኾነ ይኹን ክፋል ናይ ኢትዮጵያ ኣፍልጦ ክትህብ ድልውቲ ክትከውን ከም ትኽእል ክንገራ ኣለዎ። ጀነራላት ኢትዮጵያ ኩሎም ክንገሮም ኣለዎ። ተዓገሱ ክበሃሉ ክኽእሉ ኣለዎም። ስለዚ እዚ ዘሎ ማዕበል ክንሕወሶ ክንጽበሎ ክንክእል ኣለና። መንግስቲ ኣብ ኤርትራ ዘሎ መንግስቲ ወይ ስርዓት ወይ ጉጅለ ዝኾነ ሽም ክንህቦ ንኽእል ኢና። እንታይ ገይሩ እንታይ ገበረን ብዘየገድስ ንሕና ከም ኤርትራውያን ግን እጃምና ክንጫወት ኣለና። ንኢትዮጵያ ክንምልሰላ ክንክእል ኣለና። ሓደ ካልእ ኣብዚ ክንምልኦ ንደሊ እቲ ኣብ ኤርትራ ዘሎ ስርዓት እውን ናቱ ግብረ መልሲ ይህብ ከም ዘሎ ክንፈልጥ ጽቡቕ እዩ። ኢትዮጵያ ግዳይ ሸላዊ ፖለቲካ ብዝብል ተኸታታሊ ጽሑፋት ክቐርብ ቀኒ እቲ ሓደ ገጽ ውድቀት ኣብ ኢትዮጵያ ዘሎ እቲ ኩናት ሕድሕድ ኣብ ነፍሲ ወከፍ ኩርናዕ ናይቲ ሃገር ተኸሲቱ ዘሎ ኩናት ሓድሕድ እዩ። መጀመርያ ኦሮሚያ ኣብ ወለጋ ኦነግ ሸኔ ናይ ኦነግ ዕጡቃት ሓይልታት ተባሂሉ ንዓቢ ተኻይዱ ቅድሚኡ እውን ነይሩ እዩ። ኣብ ኦጋዴን ኣብ ቤንሻንጉል ኣብ ክልል ሶማል መዓት ሓዊ እዩ ነይሩ እዚ ዘሎ መሪሕነት ቅድሚ ምምፅኡ ማለት እዩ። ድሕሪሩ እዚ መሪሕነት እዚ ምስ ምምፅኡ ኣብ ኦሮሚያ መጀመርያ ኩናት ተላዒሉ ድሓር ኣብ ትግራይ ሕጂ ድማ ኣብ ክልል ኣምሓራ ሰፍ ዘይብል ወተሃደራዊ ክሳራ ኣብ ልዕሊ ሰራዊት ፌደራል ዝረኣየሉ ዘሎ ኩናት ይካየድ ኣሎ። ከም ዝበሃል እውን እዚ ተላዒሉ ዘሎ ናይ ዓሰብ ጉዳይ ኣብዚ ዝሓለፈ 2 ዓመታት ኣቢሉ ዝኸውን ቀስ እናበለ ፈኸም እናበለ ወፂኡ ሕጂ ድሙቕ ኮይኑ ዘሎ በዚ ኣብ ሰሜን ኢትዮጵያ ኣብ ክልል ኣምሓራ ዝተፈጥረ ኩነታት ዝሰንበደ ሰልፊ ብልጽግና ነዚ ኩነታት እዚ ኣንፈቱ ንምቕያር ኢሉ ዝገበሮ እዩ ክበሃል ይኽእል እዩ። ስለዚ ኣብ ኤርትራ እንታይ ዓይነት ምንቅስቃስ ይግበር? ወተሃደራዊ ምንቅስቃስ ኣሎ ድዩ? ዲፕሎማስያዊ ምንቅስቃስ ኣሎ ድዩ? ጫውዒት ኣሎ ድዩ? ክተት ኣሎ ድዩ? ብዘይገድስ ኩሉ ኤርትራዊ ነዚ ዕሸላዊ ፖለቲካ ናይ ኣብዪ ኣሕመድ ሆ ክብሎ ክኽእል ኣለዎ። ሰናይ ጉርብትና ዞባዊ ምትሕብባር ክህሉ ጽቡቕ እዩ። እንተኾነ ግን ብሓገዝ ናይ ሕቡራት ኢማራት ዓረብ ወይ ብጠለብ ናይ ሕቡራት ኢማራት ዓረብ ድዩ ብጠለብ ናይ ኣሜሪካ ብጠለብ ናይ ዝኾነ ይኹን ሓይልታት ወደብ ክትሕዝ ወይ እውን ፖለቲካዊ ኩነታትካ ክትቆጻጸር ስለ ዘይከኣልካ ጸላኣ ክትደልየሉ ንፖለቲካዊ ኩነታትካ ወይ እውን ዝኾነ ይኹን ጥሙሕ ይሓልኻ ዝኾነ ይኹን ምኽንያት ይሃልኻ ሃገር እንዳማትካ ክትወርር ዝግበር ዘሎ ተበግሶ ኖ ክበሃል ክኽእል ኣለዎ። ስለዚ ኣነ ኣንጻር ሃገረይ ኮይነ ኣይፈልጥኒ ክንብል ክንክእል ኣለና። ፖለቲካዊ ሕቶ ኣለኒ፣ ናይ መሰል ሕቶ ኣለኒ፣
ናይ ምዕባል ሕቶ ኣለኒ ሓሳበይ ክስማዕ ኣለዎ ክንብል ንኽእል ኢና ኣንጻር ሃገርና ከምዘይ ምዃንና ግን ከነነጽር ክንክእል ኣሎና ክቡራትን ክቡራንን ንሎሚ ዘዳለናልኩም ትሕዝቶ እዚ ክትከታተልዎ ዝጸናሕኩም ነይሩ ስለ ዝተኸታተልኩምና ኣዚና ነመስግን ንጠላሚ ዝኾነ ስርዓት ኣብይ ተቃዊምና ኣብ ጎኒ ህዝብናን ሃገርናን ልዕላውነትናን ደው ክንብል ንጽውዕ እዚ ወድሓንኩም ሰላም ما بنا لكدمو بنا لحل مدافنا ما بنا ينبلي أبي عملي سهدي ربا إنك السيمودا ما بنا ينبلي أبي